أبتي كونتات معرف 4 بمليون برغد إرثرا كابتي زحزتو مريث بغلطفن بزي قدم كونتن انتزي وطيها أب حصير غزي بحيل صراريقنا خنوصاينا زول متنققتا هاجراوي مزمور تهاجر يمثل بريدي إثيوبيا يدغاغم كاب دمص طيايتي زي سنف رعد زغتل قالات بريدي وياني يفنو كسنا قعز دلي سبقنا دمص حفاش كفيتو قعزو هنصتن معبالن وي مدب كنكنت عنا ويون تزانيو بموزيكا زعمسلو مدبات كسمح يغل مع كانت زينا وصعيب وغنن عبي غالب وقيحبا أمون غزوم صبو سنيت كم زنورم زفلتو منقصات كلت دغاتات هاجرات زي مردداء تفتيرو ناب كوينات كم زمرحة بحجون ناب مردداء انت زي بتيحم جزوف وق كسعب كم زغل تغيسني حلفو نمتعراقهم دي ويس نمكل قالهم قلت عرتاتي كايد كم زلون بمعكنات زينا بمحلالف نيرو نزكونتات كابتي بريدتات ترخبو ورقت قمقمو تفتين كاس حوسوس سيزو لك بلتا حرميلان موزيت حدا مشت دق أسأبيوان كوفي لنا بزنبرالو جيزي كل نجر زيادة حوسوس بلاقنا نتصبحيتو قنا وقت كيبلا مكاين تعنت تراين تريلن نابتو بطعم سمتايو قلا كابتو موفارو نكزانا كوسدانا متين زبل قمتاوي زربا كوان تسمعو لتن متين دو زبلا مكاين قنا أنفتن نابدو في زنبرات نابا دماء بهيوت كتصنح كان مقبن العلي تسفى كم زدليكا كل سب ببحر زفلط يمثل نتوم أب كينات انتأتينا بونو بو كن موتينا كمون ازياتهم كي علمو وقعتيهم مزحلت ايد كقورنا يوم النابلو نايمت انانعن تسفان كالات زناديو وتم كالوتي من السلام نحقاتهم بمتهددا نفسهم ندعاسو نحنا نابتقينات كنأتي كونان نمنا ورايهم عبتتقادو جيرون كعلمنا زبل مرقاق الزربا بحادشان أخي نفس بتخالق دما نحنا نايما أتو تباهلنا ندينا تفلينا دفعتنا هون قعد رأيون دوز باديلانا فرزان مسانا يتصحن زبل زربا زوان يبل اتدوبات أبي مقانو بأكال كن ريون نزي تاريخاو كوي نزولو بوتا كن فولت أون يلوم يوم زولو وحدات مرامرتي مسل تسفواتو نبرو موزيت التركبهم قجل لخاء ازياتهم نابزدو نابتي كبلو نملسو لقوان كنا وحلنا يوم زبل نايك العالم مستمثال يغربو هيرميلا زدع عساس رواية خبتن كلو بزي شبتي رؤسو كتبر اللزق الورد راي يوسق كم زنبر رعايات سبات فرهم قعبتو ببينو بحريات كم زرقيو دما تعذبات قلي أمني حسوت سحاقنا فتوني شرارقو كالو تعاولهم يدرفو قل دما زسالت وكم زلوهم لعلن تحتن يبلو كل سب كم أمسكين مخان تعذبت رئاتو تتصنان على السب زعنات لباش وحيلة تدق زنبرت كوينات سمعتا جوادتها
ክስነፉ ተፈለጥዋ ንደቡብ ገጾም ንዝነበሩ ጎቦታት ጠመተቶም ንቁጻትን ምስ ፀሓይ ተገየጹን ምዃኖም ረአየት ብመንጎኦም ሓሊፋ ከተንቆልቁልም ከላ ናብ ዘለኣለማዊ ጥፍኣት እትወርድ ኮይኑ ተሰምዓ ካብ ኣቦኣ መሊሳ ትርሕቕ ካብታ ተፍቅራ ማማኣ ድማ ትጠፍእ ፍቑራት ትስእን ኣሕዋታ ከዓ ዝስእንዋ ኮይኑ ተረድኣ ሽዑ ስለታ ንእስነታት ተቖልፈታ ህይወታ ክትበኪ ተፈልየት ኣብቲ ጽምዋ ነጺሩን ጐሊሑን ትሰምዖ ዝነበረት ድምፂ ብኽያታ ጥራይ ዝነበረ እዚ እውን መሊሱ ከያ ድሕሪ ገለ ደቓይቕ እናተነኽነኽት እንከላ ሙዚት መፅያ ገናሓታ ከተደሓዕሳ ብዙሕ ቃላት ኣፍሰሰት እዚ ግና ንሄርሜላ መሊሱ ስለ ዘብከያ ሙዚት እውን ምስኣ ኾይና ነቲ ብኽያት ተተሓሓዘቶ ደኺመን ምስ ወድኣ ቁሩብ ፍኹስ በለን እዋን ተበገስ ምስ ኮነ ኣዒንተን ዝረኣዩ ብፆተን ኣብ ጋቢና ቦታ ረኸቡለን እቲ ጉዕዞ ካብ ዝሓሰበቶ ንላዕሊ ነዊሕ ምዃኑ ብግብሪ ክትዕዘቦ ጀመረት ዓረዛ ንምብጻሕ እኳ ሰዓታት ወሰደሎም ብድሕሪኡ እውን ንማይ ድማ ሓለፉ በፀምእ ነዊሕ ይጓዓዙ እሞ ልብኻ ምልስ ዝብሉ ሩባታት ድማ ይጓንፍዎም ምስቶም ሩባታት ተኣሳሲሮም ከዓ መንፈስ ዘሕድሱ ኣእዋም ዓርከብኮባ ይረአዩ ኣብዚ ጉዕዞ እዚ እቲ ዝጸበቐ ከተማ ዕድወ ትኽእል ገለ ሓምላይ ትርኢት ምርካብ ጥራይ ምዃኑ ኣስተውዓለት ንብሽኳ ይሓልፍዎ ከም ዝነበሩ እቲ መራሕ መኪና ብዝገለጸለን ናብ ጠርዝታ ሃገር ይቐርቡ ከም ዝነበሩ ገመተት ነታ ዝረኸብዋ ሻምብቆ ትበሃል ዓዲ ሻምብቆ ይረኣየትላን ፀሓይ እናተሰናበተቶም ኣብ ሰፍኣ ተራገፉ ኣመና ደኺሞም ስለ ዝነበሩ ብዛዕባ ድራር እተገደሰ ይነበረን ክድቅሱ ብዘንጸፉ ሙቐት መሬት ሃፈፅ ዘብል ኮይኑ ረኸብዎ ረስንቲ መሬት ግና ኣይዝሓለን ነበረ ሄርሜላ እውን ከም ብዙሓት መንጸፍ ኣርጉዳ ንኽድቅስ ኣንሶላ ጥራይ ተኸድነት ለይቲ ግና ቀዝሒ ስለ ዝኾነ ናይ መንጸፍ መቅያር ክትገብር ኣበይ ከም ዘላ ዘከረት ካብ ፈለሙ እውን እተፈራረቐ ድቃስያ ሸለብ ተብል ዝነበረት ጽቡቕ ወረ ዘለዋ ክትመስል ድማ ፀሓይ ቀልጢፋ መጸት ካበይ ኹርንዑ ናብ ሰፍኣ ዝመፁ መንእስያት ብዙሓት ነበሩ በብኽፍላተ ሰራዊቶም ተፈልዮም ይስርዑ ይቝጸሩ ድሓር ድማ ፋሕበሉ ይበሃሉ እዚ ኣብ ነፍሲ ወከፍ 2 ሰዓታት ይግበር ስለ ዝነበረ ኣዝዩ ዘሰልኪ ኮይኑ ረኸብዎ ሄርሜላ ኣብቲ ቦታ ካብኣ ንላዕሊ በኸይተዋለድ ምስ ኣጓነፍኣ ትብዓት ክትገብር ጀመረት ናብ ወፃኢ ካብ ምጋሽ ከይክልከላ ኢለን ንሰለስተ ሰሙን ጥራይ መዲበን ዝወረዳ ኣብ ናይ መርዓ ቖፀራ ዝነበራ ናይ ጥዕና ፀገም ዝነበረን ካልእ ብዙሕ ሽግራት ከም ዘለውን ተዓዘበት እቲ ሽግር ኣብ በይና ጥራይ ከም ዘይነበረን እናተረድኣ ካብ ነፍሳ ወፃኢ ናብ ዝነበሩ ነገራት ኣማሕደወት ኤርትራ በብዓይነቱ ቅርጽታት መሬት ዝሓቖፈት ዓባይ ሃገር ምዃና ተረእየታ ኣንዳ ዝኻርታ ዝብልዎ ስባ መጋገይ እዩ በለት ምስ ነፍሳ ነቲ ህሉው ኩነታት ዘኪራ ድማ ለካ እቲ መጋገይ ካርታዩ እዚ ኹሉ ዕግርግር ኣምፂኡ ክትብል ተደናደነት ከምኡ ከይትብል ግና መንግስታ ኣብ ካርታ ተመርኪሱ መርትዖታቱ የቕርብ ከም ዝነበረ ዘከረት እግሪ እግሮም ሰናዶቕ ተኰስትን ተተኰስትን
ኣብቲ ዝነበርዎ ተራገፉ። ሽዑ ገመቲ እንደገና ተላዕሉ። ኣብዚ ዓሊሞም ናብቲ ድፍዓት ክወስዱናዮም ዝብሉ በዝሑ። ኣብተን ኣብ ሰፍኣ ዝጸንሑለን ራብዕቲ በዚ ርዒዶም ንድሕሪት ዝሃደሙ እውን ነይሮም። ሄርሜላ ንድሕሪት ምምላስ ከም ሓሳብ እውን ኣይተዘናግዓትሉን። ትብዓትን ፍረን እናተበራረዩ ደኣ ኣብ ቦታኣ ሓዝዋ። ድሮን ኣባ ድመ ዝነቕሉሉ መዓልቲ ክዳውንትና ኣብዚና ክንገድፎ ዝብል ወረ ብገለ ማእዝን ተበጊሱ ናብ ኩሉ ለሓመ። ሄርሜላ ነዚ ከይተኣምኖ መሪፃ ናብ ድቃስ ተሓቑበት። እቲ ለይቲ ግና ብዘፍርሕ ሕልሚ ደኣ ኣጽብሐ። ዑመር ማንጁስ ቅድሚኦም ኣብ ዝርከብ ሕክምና ደቂሱ ከም ዘሎ ሰሚዓ ነበረት። ከምቲ ተፈርሐ ኣንሶላን ሓደ ቅያር ክዳንን ጥራይ ሒዝኩም ተበገሱ ምስ ተባህለ ሄርሜላ ነታ ገነት ዘምጻትላ ጽብቕቲ ኮቦርታውን ሓቢኣ ደረበታ። ነቲ ኮቦርታ ክትሓብእ እተሓባበራ መራሕ መኪና ኣብ መገዲ ደው ከተብሎውን ቀሊል ኣይነበረን። ካብቲ ቃፍላይ ብዙሕ ክርሕቁ ይነበሮምን። ሄርሜላ ዘይኣምላ ብልማኖ ተለማለመቶ። ንስኽቲ መስሎ ቆንጆና ለመንክና ደኣ ማርያም ብዓባያ እኳ ከይትቁጣዓና ጓሊ ኢሉ ኣብ ኣፍ ደገ እቲ ሕክምና ደው ኣበለላ። ንመደቀሲኡ ጣይቓ ምስ ረኸበቶ ሓጎስ፣ ሓዘን፣ ስክፍታ ሕውስውስ ብልዋ። ኣብ መደቀሲኡ እንከሎ ከም ዘላለያ ካብ ፍሽኽትኡ ፈለጠት። እናቐልጠፈት ናብታ ዘዕረፈላ ንእዲ ቀሪባ ሰላም በለቶ። ጸማልያ ገጹ ቁሩብ ዕብራን እውን ነይርዎ። ምናልባት ዝነውሐ ለማሽ ጨጉሩ እውን ይኸውን ከምኡ ምሲልዎ። ሓደ ኢዱን ሓደ እግሩን ብጀሶ ተሸፊኑ ብዝረኣየት ማሕሰይቲ ዓጽሚ ከም ዝገጠሞ ገመተት። በአን መጽኪ ያ ሄርሜላ በላ ነታ ዘይተሃርመት ኢሉና ዘርክሐላ። ናብቲ ባድመ ንሓልፍ ኣለና። መኪና ደዋ ቢለይ መጽካ ይሕሸካ ደሎ ከመይ ኣለኻ በለቶ ብህውኽ ድምፂ። ሕቶ ኣይመለሰላን። ናይ ምጭናቕ ምልክት ኣብ ገጹ እናተራእየ ተመሊሱ ሓተታ። ነባ ድመ ውስጥኹም ኣለዉ ከመይ ዲ ኮይኑ ነገር ኣዋልድ ክው እንታይ ክትገብራ ይኽእል? በዓል ሄርሜላ ትመስላ ናብ ጥቓ ወያነ ይቕርቡ ክኾን ኣለዉ። ኣንታ ዑመር ቃንዛ ኸዳሓን ዲኻ በለቶ ናብ ኩነታቱ ከተተኩር እናሃቀነት። ሕጂ ደኣ ሓወይንቲ ነዚ ምስ ፈትሑ ለይሲ ናብኡ የምፁና ኹኑ እምበር ንራጋረ በላ ፍለይ ዝበለ ፍሽኽታ እናርኣያ ትብሎ ስለ ዘይነበራ እንካዚኣ ንዓኻ ምፅኢልካ ኣለኹ ኣይተስተዋሕዳ ኢላ ነታ ትፈትዋ ኮቦርታ ሃበቶ። ኣብ ፈለማ እቲ ህያብ ኣመና ጸቢቕዎ ምቕባል ኣበያ። ሄርሜላ ግና ክትህቦ ወዲኣቶ ነበረት እሞ ሓውሲ ድርብያ ኣቢላትሉ ተበገሰት። ልሳኑ ምእዛዝ ከም ዝኣበየት ኣፉ እንቀሳቐሰ። ዝወፁ ቃላት ግን ኣይነበሩን። ቁሩብ ስኩምታት ከይዳ መለስ ኢላ ጠመተቶ። ገና ምጥማታ የቋረፀን። ኣብ መንጎ ዒንታቶም ምርድዳእ ተኸስተ። እቲ ናይ ምትሕልላይ ጥማተ ንሄርሜላ ርግኣት ፈጠረላ። እታ ብገለ ሰባት ከተማ
ተባሂላ ትጽዋዕ ባድመ ዶራንን ዑናን ኮይና ተረእየታ። እቶም ዝማዕበሉ ዝበሃሉ ናይ መዘናግዒ ቦታታታ ኣብያተ ስዋ እዮም ነይሮም። ሄርሜላ ምስቶም ኣማእቶት ተፋለጠቶም መዋፍርታ ኮይና ነቲ ዓዲ ትዞራ፣ ንሳቶም ናብ ዝመረፅዎ ቦታታት ድማ ተኣቱ። ኣብ 3 እንዳ ስዋ ኣትያ ምስ ወፀት ህይወታ ከመይ ክትልወጥ ከም ዝጀመረት ተጸባጸበት። ቅድመ ሽዑ ብዛዕባ እንዳ ስዋ ዝኣትዉ ሰባት ዝነበራ ኣረኣእያ ነዚ ሕጂ ኮይናቶ ዘላ ዝገልጽ ከይከውን ተመነየት። ከም ዝረኣየቶ ግና ኣብቲ ስዋ ዝሽየጠሉ ገዛውቲ ሰባት ልክዕ ከም ኣብ እንዳ ዝፈልጦም ዝተኣኻኸቡ ኮይኖም እዮም ዘዕልሉ። ጥራይ ኣብ ትሕቲኦም ስዋ ዝሓዛ ዋናጩ ምህላወን ካብኣተን ድማ ዝሰትዩን ዝኸፍሉለንን ምዃኖም ይትፍልለይ። ዓው ኢሉ ዘረባ ዝጀመረ ዘበለ እዝኒ ሰማዕቲ ናይ ምቁፅጻር ዕድል ኣለዎ። ነዚ ድማ እቶም ኣብ መልሓሶም ዝተኣማሙን እዮም ዝፍጽምዎ። ሳላዓውዓዎም መረረውን ወዲ ከረንን ኣብ መብዛሕትአን እንዳ ስዋ ተሰማዕነት ይረኽቡ ነበሩ። ሄርሜላ ብዘረባ ዞም ክልተ ክትዘናጋዕ ወይ ካብ ዘላቶ ክትሃድም ኢላ ነበረት። መዛ ጉጅለ እዚኣ ተጸንበረት። ኣነ ኻሲ ባድመ ክብሉ ኸለዉ ይብል ወዲ ኸረን ዋንጩን ኣብ ባይታና እምበረ። ከምዚ ካብቲ መሬት ፍሕር ኣቢልካ ወርቂ ተሓፍሰሉ እዩ ዝመስለኒ ነይሩ። ዓምትን ሶላን ዓምቲ ቕያርን ጥራይ ተማልኡ ምስ በሉን እውን ኣውራ ዘተሓሳሰበ ንሱ እዩ ነይሩ። እቲ ኹሉ ዋርቕሲ ኣበይና ክንቋፅሮ ናይ ባሕቂ ሓሳብ ኮይኑኒ ነይሩ። ሕጂ ግና ትምልሱ በሪህለይ። ክስሕቁሉ እንከለዉ መለሊኹ ልዒሉ ካብቲ ሕሳእ መዓጐ። እሞ ብኸምኢኻ ባዴላና ፍራዛን ምስ ረኣኻ ተቐዳዲምካ እተሰከምካ ወርቂ ክትፍሕረለይ እይ። መረረው ተቐቢሉ ይዛረብ። ሕጂ እቲ ኣፍራዛን ባዴላን ንምንታይ ምዃኑ በሪሂልካ ዶ? ክትጥቀመሉ ዲኻ ዋላ ክትጥቀመልካ ኸ ቀሲልካ ይቕረ ምስ በለ ድማ ካብ ኩላቶም ናይ ፍርሒ ሰሓቕ ተቓልሐ። ኣፍራዛን ባዴላንሲ ያጆኻ እናፋሓርኩ ኣዲስ ኣበባ ኻትውለ ንወያነኻ ብኢለ የኽዕዞ በለ ወዲ ከረን ከመይ ይሰሓቐሉ ከም ዘሎ ብዒንቱ እናፈተሸ። ሰማዕቲ ኣየስተሓፈርዎን። ካብቲ ሰሓቕን ጫውጫውታን ድምፂ ሙዚት ተፈልዩ። ስለምንታይ ኢኹም ስኻትኩምሲ ጭንቂ ጥራይ ድዮም ትዕልሉ? ብዛዕባ ናብ ኣስመራ ምምላስና ግዳደ ይዛረቡ ኢላ ገረመቶም። ካብ ኩሎም ንላዕሊ መረረው ተገረመ መሰለ። ኣንተ ቐበጥ እንታይ ተማላእኽ እንዲኺ ኢሉ ጠመታ። ገሊኦም ድሮን እቲ ሰሓቕ ጀመርዎ። ዘረብኡ ከይመልአ ምግዳፍ ዘይፈቱ መረረው ድማ በለ ብዚኣስ ምስ ያብክያ ገለ ትፈልጥዮም ኣውቲስት ኣለዉ ቲንታ ምፅሎ ይበልዮም። ንጸርፍታት ሙዚት ዝዓበጠ ድምፂ ሰሓቕ ክሳብ ዝዝሕል ተጸቢዩ መሊሱ ወሰኸ። ቲንታ ኢሉኒ ኢልክሞ ተሓርቂ የበልክን ጥቕሚ ባዴላን ኣፍራዛን እንተዝነግረክ ደኣሞ ታኽትብል ኢኺ። ካብቲ ላግፅታትን ዕላላትን ሄርሜላ ህይወት ሰብ ክሳብ ክንደይ ክትሓስር ከም እትኽእል ትግንዘብ ነበረት። እቲ ብዕድመ ካብ ሞት ብዙሕ ዝረሓቐ ዝመስሎ ዝነበረ መንእሰይ ብዛዕባ ተኽእሎ ሞቱ ከም ንቡር ይዛረብ። ካብዞም ኩላትናስ በዓል መንጎም ብህይወት ተሪፎም ነዚ ኩነታት የዘንትው ዝኾኑ እናበለት ንብፆታት ተጠምቶም ጌና ከይተተንከፉ ገሊኦም ክሕዝንዋ ይጅምሩ። ብዛዕባ ገዛእ ርእሳ እውን
ኣብ እትሓስበሉ ኣብ መንጎት ኩሉ ሓሰኽሰኽ ዝብል መንእሰይ ህይወታ ሓንቲ ነጥቢ ምዃና ዝተባህለት